ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ናትና ሄር። ጋመ ሄር ብመንፈስ ናብ ባህልኽን ዝመልስ፣ ብትርኢት ንኹሉ ዘደስት፣ ብዙሕን ማራኽን ጋመ ሄር ንዓኽን። ከም ምርጫኽን ዝተፈላለየ ዓቐን፣ ሚድየም፣ ስታንዳርድ፣ XL ኣለክን። እናተሓጽበ ንነዊሕ ዘገልግል ጋመ ሄር ካብ ናትና ሄር። Your beauty is our duty. ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ። ሰላም ኣብ መላእ ዓለም ኮይንኩም ትከታተሉና ዘለኹም። እዚ መደብ እዚ ብምኽንያት ቅዱስ በዓል ዮሃንስ ኣብ ህድሞና ነባሪት ከምቲ ክትከታተልዎ ዝቐነኹም ውድድር ናይ ስነ ጥበባውያን እዩ ነይሩ። ሕጂ ድማ ብምኽንያት ቅዱስ በዓል ዮሃንስ ነቶም ተወዳደርቲ ነንእሽተይ ሕቶ ኣቕሪብና ኣለና። ሎማዓንቲ ስነ ጥበባዊ ኤሳው እዩ ዘሎ ዕድምና። ኤሳው ከመይ ቀኒኻ? መረብ ሓፍቲ ከመይ ቀኒኻ? ደሓን ወፂእካ ዶ? ኦ፣ ወፂ፣ ወፂ፣ ደሓን እዩ። ኣነ ግን ክትጅምር ከለኻ፣ ኣብቲ ዝለዓለ ደረጃ ክትበፅሕ ኢኻ ኢለ ኣይሓሰብኩን። ምኽንያቱ ኢድካ ኢደይ ተሃስየ ነይረ፣ እዋ፣ ተሃስየ ነይረ። ደሓን እዩ መቸም። ቁሩብ ሓቦ፣ ሓቦ ጌርና ኣለና። ንፈጸም ተርእየና። ኣጆኻ። ደጊመ ደጋጊመ ርሑስ በዓል ቅዱስ ዮሃንስ። ኤሳው ሓወይ፣ ኣውደ ኣመት ብግዜ ንእስነትካ ከመይ ትዝክሮ? እወ፣ ኣውደ ኣመት ብግዜ ንእስነተይ ከምቲ ኩሉ ቆልዓ ዝሓልፎ፣ እቲ ሰሓቑ፣ ጸወቱ፣ እቲ ወኻዕካዑ፣ እቲ ምስ ስድራ፣ ምስ ፋሚሊ ትሕወሶ፣ ምስ ደቂ ገዛውትኻ፣ ካብቲ ናይ ሆየ ሆየ ጀሚርካ ክሳዕ እታ መዓልቲ ኣውደ ኣመት ክሳብ እታ ሕሩዳ ትመጽእ፣ ኣብኡ ዘሎ ሰሓቕን ጸወታን ደስታን፣ እሱ እዩ እታ ትዝከረኒ። ዋላ ክሳብ ሕጂ እውን ናይ ኣውደ ኣመት ነገራት እሱ እዩ ካብቲ ደስ ዝብል ነገራት። ብንእሽተኻ ኣብ ግዜ ንእስነትካ ዝነበረ ግዜ ኣውደ ኣመት ኣለዉ ገለ ገለ ቆልዑ ክዳን ዘይተገዝኣና ገለ ኢሎም ዝኹርዩ። ከምኡ ዲኻ ነርካ? ኮራይ ዲኻ ነርካ? ኣነስ ኮራይ ነበርኩን መስለኒ፣ ከምቲ ስድራ ዝብልዎ ማለት እዩ። ተዘክሮታት ክህሉ ይክእልን፣ ግን ትጽበ ኢኻ፣ ሃንቀው ትብል ኢኻ። ከምቲ ማንም ቆልዓ ዝዓብየ ናይ ግድን ኣብታ ኣውደ ኣመት መዓልቲ ክዳን ክትክደን ምስ መሳቱኻ ተገዚእለይ ትብል፣ ክሳብ ኮስትማኻ ከይተረፈ ኢኻ ትረአ። እዚ ኸዓ ሓድሽ፣ እዚ ኸዓ ሓድሽ ትብል። ቆልዓ ምዃን ኩሉ ግዜ ጥዑም እዩ። እዚኢታት ጽቡቕ ገይሩ ዝከረኒ ግን ድኹሪ ዝነበርኩ ኮይኑ ኣይስምዓንን። ኣይትኹርን ኢኻ ነርካ? ሕሩድ ግን ፈቱ ነይረ። ሕሩድ ብጣዕሚ እያ ስታይ ትገብረኒ ነይራ። ከምዚኣ ኢለ ሃንቀው ኢለ ይጽበያ ነይረ። ኦ፣ ድሎት ነርካ፣ ድሎት? ደርሆ ፈቱ ነይረ ካብዚ። ኣነ ኸዓ ደርሆ እየ ዝፈቱ። ደርሆ ምሽ? እሳ ደስ ትብለኒ ነይራ ኸዓ። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ። በዓል ሓዳር ዲኻ? ናይ ሓዳር ኣይገበርኩን። ሓቂ ተዛረብ። ኣይገበርኩን። ከይፈለጥና ተመሪዕኻ ከይትኸውን። ኖ፣ ኖ። ሎሚ ዓመት ብዙሕ መርዓ ስለ ዝነበረ ብገለ ሓሊፉና ከይከውን። ኖ፣ ኖ፣ ከምኡ ከይከውን። እዋ፣ ንእግረ መገዲ እዮም ብዙሕ ካብ ዓርከ መሓዛ ፈተውቲ፣ ናይቲ ጥበብ ኣድነቕቲ እውን ከምኡ ይብሉ እዮም። ገለ ይድውል፣ ከም ሰሚዕና፣ ከም ሰሚዕና። ዋላ እውን ኣብ ስራሕ ንወላዲተይ፣ ወድኺ ተሓቢእኪ መሪዕኽዮ፣ ኣይ፣ መርዓ ኣይተገብረን ዘሎ ብሕጂ፣ ምናልባት ኣምላኽ ተሓወሶ፣ ዝተሓስበ ነገራት ክህሉ ስለ ዝኽእል እምበር ግን ክሳብ ሕጂ ተሰሚዕካ ዶ ሕጂ ከምዚ ዝነበረ ናይ ሎሚ ዓመት? ኣይቀናእኩን። ወላ ቅዱስ ቅኔ፣ ቅዱስ ቅኔ። ነን ዋላ ቅዱስ ቅኔ ከመይ ይመስለኪ? ንኣብነት እታ ንዓኻ ዝፈጠራ ክሳዕ ትረኽባ፣ እታ ፐርፌክት ታይም፣ the perfect person ክሳዕ ትረክብሲ፣ ብተስፋ ትጽበ እምበር ከምዚ ቀኒኤ ኢለ፣ ሃንደራ ኢለ ኣብ ጌጋ ውሳነ ክኣቱ ከዓ ስለ ዘይደሊ። መርዓ መዓልቲ እዩ። ውላድ መርዓን ካብ ፈጣሪ እዩ፣ ኣብ መዓልቲ እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ እያ። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ። ካብዚ ብምሉኡ ኣብ ዓድና ዝፈረየ ፍርያት ከም ድምፃዊ መጠን እዛ ደርፊ እዚኣስ ብኸ ኣነ ደሪፈያ፣ ከምዚ ገይረ መምጻኽዋ ነይረ፣ ናተይ እያ ክትከውን ነይርዋ። ንሕጂ ገለገለ ተዋስኦ ክርኢ ከለኹ ከምኡ ይብል እየ። እወ። እዚኣስ ኣነ እየ ነይረ ገለ እብል እየ። ከምኡ ትብል ዶ? ድበልካያ ደርፊ ወይ እውን እወ፣ እወ። ሓንቲ ደርፊ ናይ መን ኣላ? ዋላ ብቐደም እየ እውን ኣብ ጉጅለ ባህልታት ዝጸንበረትኒ ደርፊ ነይራ። ናይ ሽላን ሰሚዕኪ ዶ ትብል ብልበይ እየ ዝፈትዋ። ኣብ ገለ ገለ ኢንተርቪው ዝገበርኩ እውን ገሊጸላ ኣለኹ። ዳዊት ተኽለሰንበት ከዓ ንእግረ መገደይ ካብቶም ዝፈትዎም ኣርካናት ስነ ጥበበኛታት ዓድና እዩ። ክብርን ምስጋናን ንብጻሓዮ፣ ክብሪ ከዓ ይህቦ እየ። ኣሜን። ናቱ ደርፊ ሰሚዕኩም ዶ ትብል ብጣዕሚ እያ ደስ ትብለኒ። ናተይ ተትኾንስ ከም ዝገበርኩዋ፣ ካብ ሚሕር ምድግጋማ ዋንነተይ ኮይና ትስማዓኒ። ንእሽተይ ኣስማዓኒ፣ ከመይ ጌርካ ምደረፍካያ? ከምቲ ናቱ፣ ካብቲ ናቱ መበቆላውነት ኣይመጥፋእኽዋን፣ ከምቲ ናቱ። ንእሽተይ ኣስማዓኒ። ሰሚዕኪ ዶ ኣይጠዓመንን ብድሕሬኺ ሰኪሐ፣ ጉድ ተረኺቡ ከም ከልቢ ነቢሐ። ከምኡታት። Thank you፣ መርሓባ። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ። ኤሳው ሓወይ፣ ኣብ ሰዓት እዝስ ኣብ ባህሊ ዘለካ ኣፍልጦ፣ ብፍላይ ኣብ ገለገለ ዘዕለልክዎ ምሳኻ ኣብ ባህልስ ብዙሕ ኣፍልጦ ኣለካ። ኣብ ጓይላ እውን ኣብዚ ሕጂ እዚ ካብቶም ኣለዉ ዝበሃሉ ስነ ጥበባውያን ሓደ ኢኻ። ከምኡ እውን ኣዝዩ ደስ ዝብለኒ እውን ኣንባባይ ኢኻ። Thank you፣ thank you መርሓባ ሓፍተይ። ከምኡ ኣድሂብካ እውን ከምኡ ዓይነት ክረዲት ምሃብ ጽቡቕ እንዲ፣ ክብረት ይሃበለይ። ናብቲ ጓይላ ናብቲ ባህሊ ምትኳር ምዝንባዕ ጥራይ ኣይኮነስ መንነትና እዩ፣ ባህልና እዩ። ኣብቲ ባህሊ እውን ምልስ ኢልካ ምጥማቱ ጽቡቕ እዩ። ሕጂ ኣብዚ ዘመናዊ ስራሓት ጥራይ ኣብ ክንዲ ምድሃብ እቲ ባህልና እውን ኣዝዩ ዘይተበርበረ ዓቢ ጸጋ ኣለና። ኣብቲ ካልቸር ንጅምሮ ኢና ዘለና። መባእታዊ ስዳሮታት እየ ሰዲረ ዘለኹ። ዋላ ጽቡቕ ተሰሚዑ ኣብ ሓደ ዝና ይበጻሕ፣ ገና እቲ ባህልና ኣይተበርበረን። ኣብኡ ከዓ ሞር ክሰርሓሉ ይደሊ እየ። እቲ ዝበለጸ ባህሊ ነቲ ሕብረተሰብና ከዓ ንሱ እዩ፣ መንነትና ስለ ዝኾነ። ንሓደ ሰብ መንነቱ ሂብካዮ ኣይመንዎን እዩ። ዘይናቱ ለቓቒብካ ተምጺኻሉ ተመናዋይ ይኸውን። ከምኡ ዝብል ርድኢት ኣለኒ። ናብቲ ጓይላ ገለ ዘብለኒ ከዓ ከምቲ በልክዮ ቁሩብ መጻሕፍቲ ናይ ቀደም ምንባብ፣ ናይ ቀደም ካሴት ምስማዕ፣ ምስ ዓበይቲ ሰባት ኣብቲ ባህሊ ካልቸር ተገዳስነት ዘለዎም እሂን ሚሂን ምባህል ምስኣቶም ጽልዋ የሕድር እዩ። ኣብቲ ንስኻ ትሰርሖ ሙዚቃዊ ስራሓታት ቁሩብ ድፍኢት ኣለዎ። እዚ ክጠፍእ ቀሪቡ ዘሎ እቲ ናይ ማሰን መልቀስን ጽሑፋት፣ ብዙሕ ብዙሕ ንዑ ድእንፍት ናይ ትግርኛ ጽሑፋት ናይ ዝተፈላለዩ ዓበይቲ ጸሓፍቲ ዝጸሓፎ መጻሕፍቲ እውን ምልስ ኢልካ ሃሰው ኢልካ ተሪኢኻዮ ንእግረ መገዱ ብቲ ግጥሚ ዝሰርሓሉ እዋናት ሓደ ዓቢ ተራ ኣለዎ። ኢልካ ኢልካ ከዓ ናብቲ ባህሊ ትመጽእ። ዜርካ ዜርካሲ ናብታ መንነትካ ናብታ መበቆልካ እንዲኻ ናብታ ባህሊ እንተበልና እውን ጽቡቕ ዝብል ሓሳብ እዩ ዘለኒ። ናይ ብሓቂ ኣነ እውን ኣዝየ ዝሰማማዓሉ ነገር እዩ። ባህልኻ ምዕቃብ ዝበለጸ እዩ። በቲ ዘለኻዮ ከዓኒ ነቲ ዝመጽእ ዘሎ ወለዶ ከምዚ ኢሉ ክዕቀበልና እቲ ባህልና ናይ ኩሉ ግዜ ምንዮት እዩ። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ። ርሑስ ኣውደ ኣመት ምስ ብምልኦም ፈተውትኻ፣ ደገፍትኻ፣ ቤተሰብካ፣ ኣፍቀርቲ ጥበብ ደጊመ ደጋጊመ ርሑስ በዓል ቅዱስ ዮሃንስ ይግበረልካ። ኣሜን። እዚኣ ትሪኣ ዘለኻ ከዓ ካብ ህድሞና ነባሪት ክልተ ህያብ ኣለና። ኦኬ። ሓንቲ እዚኣ ፓናቶነ፣ ሓደ ከዓ ኣዝዩ ደስ ዘብል በጊዕ ተቐሪብልካ ኣሎ። ሕሩድ ክብል ሰሚዕክ ንኸይትኾኒ። ኖ፣ ኖ፣ ቀሪብና ኢና ጸኒሕና። ኦኬ፣ ኦኬ። Thank you፣ ክብረት ይሃበለይ። በዚ ኣጋጣሚ እዚኣ ንዓኻ እያ። ኦኬ፣ thank you መርሓባ ሓፍተይ። በዚ ኣጋጣሚ ንስኻ ንዓኻ ዕድል ክበካ ናይ ዮሃና መልእኽትኻ ተመሓላልፍ። ኦኬ፣ መጀመርያ thank you መርሓባ ሓፍተይ። የቐኒለይ፣ እዚ ኩሉ ክትብል ዝጸንሕኪ ምንዮት ንዓኺ እውን ከምኡ the same። ኣሜን። ምስ ምሎም ፈተውትኺ፣ ስድራ ቤትኪ፣ ኣፍቀርቲ ጥበብኪ ርሑስ በዓል ቅዱስ ዮሃንስ። ኣሜን። ንህድሞና ነባሪት ከዓ ነዚ ዳልዮሞ ዘለዉ ህያብ ናይ ኣውደ ኣመት ክብረት ይሃበልና። Thank you፣ ርሑስ ኣውደ ኣመት ንብምልኦም ኣባላት ህድሞና ነባሪት፣ ንብምሉእ ህዝቢ ኤርትራ ኣብ ውሽጥን ወጻእን ዘሎ ምስ ሓይልታት ምክልኻሉ፣ ነፍቀርቲ ጥበብ ኩሎም፣ መሳርሕተይ፣ ድምጻውያን፣ ተዋሳእቲ፣ ኩሉ ኣርቲስት ኣብዚ ዓድና ዘሎ፣ ኣብ ደገ ዘሎ እውን፣ ነቶም ኣፍቀርቲ ጥበብን ናተይ ደገፍትን ከዓ ክብረት ይሃበለይ። ርሑስ ኣውደ ኣመት ደጊመ ደጋጊመ። ርሑስ ኣውደ ኣመት ደጊምና ደጋጊምና ካብ ህድሞና ነባሪት ኤሳው ሓወይ። መርሓባ ሓፍተይ። ደስ ዘብል ኣውደ ኣመት ይግበረልና። ኣሜን፣ ኣሜን፣ ኣሜን። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ፣ ስገም ጎቦ ዳርጋ ጅቡ። ርሑስ በዓል ቅዱስ ዮሃንስ ካብ ህድሞና ነባሪት። Natna Hair. 100% human hair. Fresh curls. Bouncy. Glossy. Natna Hair. Your beauty is our duty. ስገም ቆላ ተዃሒላ ኣላ። ስገም በዱ፣ ስገም በዱ ከይዱ ዓሚዱ። ስገም ጎቦ፣ ስገም ጎቦ ዳርጋ ጅቡ። ሆዮና ሆዮና፣ እዚ እንድዩ እንዳ ጎይታና። ሆዮና ሆዮና። ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና።